እሺ ጋይስ ካብዚ ጉዳይ እዚ ከይወፃእና ያው ሓገዝቲ መሲሎም ሓንቲ ዳቦና ሓንቲ ጁስ ሒዞም ከይዶም ስእሊ ዝሰኣሉ ነበሩ ቲክቶከራት ኣለውና። እስኪ ቪድዮ እዚ ብሓንሳብ ኮይና ንሪኦ ጋይስ ንኸይድ። ሰላም ቤተሰብ ፕላስ በብዘለኹም ሰላምኩም ይብዛ። ሕማቕ ይትርከቡ ታይና ንሰምዕ ዘለና ንዝተፀገሙ ወገናት ዝስብሰብ ዝነበረ ገንዘብ ብመንግስቲ ደረጃ ደው ክብል ተገይረሎ ታይቱ ምክንያቱ ብሓንሳብ ኮይና ክንሪኢና። ከምኡ እውን በዓል ሃፍቲ ወርቁ ኣይተነው 15 ሚልዮን ፅጉማት ክህብ ኢሉ ነይሩ ኣይንቕበለካን እዩ ተባሂሉ ዘሎ ታይቱ ጉዳይ ብሓንሳብ ኮይና ክንሪኢና። እሺ ጋይስ ነዚ ገዛ እዚ ሓደሽቲ ዝኾንኩም ላይክ እና ሳብስክራይብ ብምግባር ነዚ ቪድዮ ጀምርዎ። ሌትስ ጎ እሺ ጋይስ ካብዚ ብምቕፃል ሞኒካና ቶማስ አበራውን ከቢድ ውጥረት ተፈጢሮለ ታዩ። እስኪ ቪድዮ ስብሓንሳብ ኮይና ንሪኦ ጋይስ ንኸይድ። ዝኸፈቱ ጎፋውንድ ምለኽ እቲ ገንዘብ ክእከብ እዩ። ጎፋውንድ ማለት ማንም ሰብ ከይዱ ሊንክ ጠዊቑ ክንደይ ገንዘብ ተኣኪብሎ ዝርኤሉ ናይ ሜድያ ስራሕ እዩ። ስለዚ እቲ ገንዘብ በታ ዝተኣከበታ ቁፅሪ ተደሊኻ ሃብቲ ኣብ መፂኻ ተቐበሎ ተደሊኻ ገለ ተቐበሎ ሽግር የብሉን። መፂ ነቶም ፅጉማት ዝወከልዎ ሰብ እዩ ዝቕበሎ። ኣነ በዛ ነብሰይ ንሃብቲ ኣባ ሂቦኒ ንግብረ ሕያዋይ ሳምራዊ ስለምንታይ ኣነ ንስኻን ስለ ንፋለጥ ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ ንናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ ወይ እንታይ ኢኻ ክሬዲት ደሊኻ ቶማስ ሁኣሪ ኺዳ ገዛኻ ከቢድካ ካልእ ኸይትኸም ተዛረብ ድስቶ ሁኣሪ መን ኢኻ ሁኣሪ ስኻስ መን ዲኻ ጋይስ ንቶማስ ያ ካብ ላይቭ አንጢራ ውፅያቶ ዘላና እንታይ ዓይነት ፅልልቲ ሰብ እያ እስኪ ንሪኦ። ስኻ ወላ ሁኣሪ ስኻ ኸማ ንባዕልኻ ስኻ ኸማ ናንሰንስ ወላ ሓንቲ ኢኻ እኳ ስለዚ ሁኣሪ ሙኣሪ ትበሉ ክሰርቁ ስለዝደለኹም ኢኹም ሕጂ ዋጭዋጭ ትብሉ ዘለኹም። ስለዚ ግብሪ ሃዋርያትኩም ኣይግድሸኒ ገለ ይግድሸኒ እዚኦም ኣቐሽሽቲ በዛ ናትኩም ደላኹም ጉስጉሰላ ትደሊ ትኾንኩም ኦኬ ተዘየለ ከም ጲላጦስ ኢደ ሓፂበ ናይ ውልቀይ ኣዋፅአ ካብዚኣ ከዝልቕ እየ ኣነ። ስለዚ መን እሺ ጋይስ ከምቲ ዝሰማዕኹም ወይ ቶማስ አበራ ድሕሪ ከምዚ ኢሉ ምንጋሩ እያ ካብ ላይቭ አንጢራ ከምዚ تعبر زلا اسكي نخيد كالي فيديو ولا بحنساب كنا نرأي جايس بقيت نتسحت السيخيدو كامناتو وسيدو توماس كاسي ده تسبترك كامناتو وسيد كتاكيخ انتي بالي خادلي بالي سلاد دلقة تفلق سلاد دلقة عندك متسخة حجي واي كتب دناقر واي كتفلق تخا متسخة دلقة أبين يركع واي حجي تعويسكا بفلا يسخاب قفان دمت تقيق سبيخة أبقفان دمت تقورون أرقو دمرزني قليكم صرحوا ونوركم فيلمي إذا هزب غرستان كحقزاكم دا يدل مسلكم إذا لا يدبر ميزان مستعد يمسوها تغيكم كزاربوا مستعد يمسوها تغيكم دوات أخمو يا إذا زوال عمل سيلكم زي تقريبا منا قلبلت من الورد تذكروا هذا ذكرة كما عينت فيلم سريعة هجز هزب غرستان زي غرستان دي ودتوا هذا كي واتد دلي مسلكم نعمنا تدسيف هزب توا هذا يدل لبزق سرعتم وغانا بسلات فالطنبن إذا تقبروا عكشت أبسلات تبقى تواصل برا أمني كبري ميزان تسرعوا سينو هزبي طلي منا أطلقوا سرعة أقول طلمة بغير عنا نيركم تتغنوا نايكن عنا نايحاكن يارو تتغون قد بولو هزب تواحدو أتاقعيو بولو موافيا نيرو قد أتتواحدو بقزا غيركم وخمس غيركم طلي ممنا تم تواسط حس اللغة تتواسط صريحو ما نورا كيرا بايزوي مونيكا تولا زلا ኣብ ኣዲስ ኣበባ ስለ ዘለ ቶማስ ይመስለኒ ንዳባት ስስኻ ቀረባ ስለ ዝኾንካስ ቅድሚያ እስኻ ክትሕግዝ ነይሩካ ኢላ ከምዚ ተዓብደላ። እሺ ጋይስ ካብዚ ጉዳይ እዚ ከይወፃእና ያው ሓገዝቲ መሲሎም ሓንቲ ዳቦና ሓንቲ ጁስ ሒዞም ከይዶም ስእሊ ዝሰኣሉ ነበሩ ቲክቶከራት ኣለውና። እስኪ ቪድዮ እዚ ብሓንሳብ ኮይና ንሪኦ ጋይስ ንኸይድ። ሓደ ሰባት እንዲኹም ለለ ደቂ ዓበይቲ ግን ሕደጉ ወቃ ዝኾነ ሓንቲ ዳቦና ሓንቲ ጁስ ሒዝኩም ከይድኩም ለኮ ካሜራ ተቆርፁ እኒኩም ማለት ይኾነ ደቂ ዓበይቲ زي كوت مال نقول وعلى مريتنا وعلى حرشنا وعلى جزانا وعلى هفتنا ورزقنا بلي فولتا نجار تفانا غيلو برخاوتي مالت بقى كل نجار برك أي مالت يخوني بقى نشتي نجار حسكم غيرهم بس بكاميرا عين ويتطفو زي بقى نجار نقول كريت له نوع عدنا مربوط مستمر سكودس كل مالت يخوني زبيديتات زي ثم جمري خيرهم تبوتانك في الجورن يوجعانو خلص كرديتنا بوزنا يوم سرح بقى كلهم سخص بقى كل سنة هذا كاميرا ونادك أنا خا بقى مسوي لايكنا فلور جزاسي تقول وزيزي إسكاو كوي نجان جو كريتلس كحزنا يهم زي مخاننا هذا لازم ساعتين بمحجزنا كابل اللي جميرة أنا بتعاقمنا بمحجزنا ولا توعنا لما لا تيخوني من بقى الخونة قديت أنا يكو دك أو كتم أنا نبر ساعات بالخفتنا يقفنا بالفكرنا يفخر أيام زم ساعات اليوم اللي يفلتوا مزازات يوم بي بجلسين زين حال ديتات نياكو دورت الماني ودورة دمني لخاين كله يفلت ديتات كينو تميت لحلا الله
نحن دك كتما تمال نبغو باندير حيزنا حزول قوينا بلفكرنا يفخرا مالتي እና ያው በቃ ዘው መጀመሪያ አትዮም ነው ዓለም ንክፍለጥ ዝገብሩ ቆልዑ በቃ ኦሬዲ ዝቦታ ተፈልጡ خيدكم بعمهم بقى عبيت فولورز لهم تيك توكرات اوريدي حدش ነገር ክረል ቦታ ዲ ፖስትዎ ቴሌኮን ኩሉ ኻላ ሓንታ ሃይላንድ ማይስ ኻራ ኻላ አይኑ መጥፋል ዝህዝብ ግን ትክክል ይሆነ ይደቃ عبيت ጋይስ ሓውና ከም ትዝብሎ ዘለዩ በጣም ሕፈሪ ተግባራት ነይሮም ተዓዘብኩዎም ዋና ኣነ ማለት እዩ በቃ ንስእል ፕሮግራም ኢሎም ዝኸዱ ሰባት ነይሮም ቶም ክሕግዙ ዝኽእሉ ሰባት ፍሉጣት እዮም 3-4 እዮም ዝኾኑ ይቁፀሩ እዮም በቃ ዞም ናይ መጀመርያ በቃ ዞም ሪል ናይ ሓገዝ በቃ ካብ መጀመርያ ጀሚሮም ንብዙሕ ን3-4 ዓመት ኣብ ሓገዝ ፀንሑ ሰባት እና ጋይስ ከምዚ ዓይነት ተግባር ተዝቀርብ ባህሊ ይሞችኹም ብዝተረፈ እሺ ጋይስ ካብዚ መቆጻል በዓል ሃፍቲ ወርቁ ኣይተነውን ሓገዝ ዝሃብ 15 ሚልዮን ኣይንቀበልን ኢሎም ወለው ታይቲ ምክንያት በሓንሳብ ኮይና ራይ ጋይስ ንኽድ አሁን በተሰማ መረጃ ከወርቁ አይተነው የተሰጠውን 15 ሚሊዮን ብር አልቀበልም ብሏል። የእርዳታ ድርጅቱ እንደሚታወቀው ነታኩር የሰበሰቡት ላለው ለደብረ ብርሃን ተፈናቃዮች ባለሀብቱ ወርቁ አይተነው በትላንትናው ዕለት ምሽት 15 ሚሊዮን ብር እንደሚሰጥ ቃል ገብቶ ነበር። ታዲያ አግማስ ኢትዮጵያ ይህን እርዳታ ያሰባሰበ ያለው ይህ የበጎ አድራጎት ድርጅት አሁን ባወጣው ጥሪያለች መግለጫ ከባለሀብቱ የተሰጠውን እንዲሁም ሌሎች ከፖለቲካዊ ዓላማ ያላቸው ግለሰቦች የሚሰጡ ገንዘቦችን በፍጹም አንቀበልም የሚል መግለጫን አውጥቷል። ከላይ እንደምትመለከቱት ይህን በተመለከተ ብዙዎችን እና ዝውሎ ዘላ 15 ሚልዮን ክሕግዝ ደሊኹም ዝነበረ ኣብ ደብረ ብርሃን ዝርከቡ ተቸገሩ ወገናት ማለት እዩ እቶም ድርጅት ከዓ ፍቃድ ዘለዎም ድርጅት እዮም በርግጥ ኣይንቀበልን እዮም ኢሎም ዘለው ያው እቲ ምክንያት ከዓ ኣብ ፖለቲካ ዘለሰብ ክንቀበል ከም ዘይንኽእል ንፖለቲካ ዕላማ ይኹም ክትጥቀምሉ ደሊኹም ኢሎም እዮም መሊሶም ዘለው ያው ከም ዝፍለጥ ዝኾነ ዓይነት ስብስብ ክትገብር ከለኻ ብውልቀ ሰብ ከምዚ ዓይነት ሓገዝ ክግበር كم زي خيلي منجست زغل زلنا درجات تدرجين كحجز زلوا سب فقادو زين ورقة زلوا درجات نيوانا حجز ورقات مالتيو نسان بتشان كسب سواء خيلان بي بقول سوات ون كسب سب كم زي خيليو زي نجار زي منجست زي نجار زلوا إيش جايز كاب بمقطع اسك زي فيديو زي بحنساو كنا نرى جالس نخيد هاي جايز عندي ناتشو دنا ناتشوي هوني متقبت ممكناتكم بدأم يجرموا ينجروش سلالونونا እስኪ ትንሽ ከናንተ ጋር እናውራበት ብዬ ነው ያው ምናልባትም እናንተም እኔ የተሰማችሁ ሊሆን ይችላል እስኪ በኮሜንት ታሳውቁኛላችሁ ማለት ነው አንዳንድ ግለሰቦች አሉ የኛ አንድ መሆን የሚያስፈራቸው ህዝብ አንድ ሲሆን እጅና ጓንት ሲሆን የሚያስፈራቸው ኃይል ወገን ለምን ተረዳ ከጫፍ እስከ ጫፍ በአንድ ድምጽ ለምን የዛ የተራበ ህዝብ የዛ የደከመ ህዝብ ነገር ለምን ይፋ ወጣ ለምን በየቦታው ገንዘብ ተሰባሰበ ሰው በነቂስ ወጥቶ ለምን ተረዳ እሺ ዘሐፍትና ዚአቱሎ ዘላ ንሕና ሓደ ክንኮን ከለና ክንተሓባበር ከለና ሲ ብጣዕሚ ዝፈርሑ ሰባት አለው ያትብለና ዘላ ንምንታዮም ሓደ ክንኮን ከለና ክንተሓጋገዝ ክንተሓላለ ከለና ዝፈርሑና ንምንታዮም ያትብለናላ ብድሕሪት ዝኾነ መልእኽቲ ከም ዘለዎ ያ ትሕብር ዘላ እስኪ ቪዲዮሱ ሙሉ ንርአዮ እስኪ ጋይስ ንኸይድ በአጠቃላይ አንድነታችን የሚያስፈራቸው ሰዎች አሉ I don't know why ለምንድን ነው የምትፈሩት አንድ ስንሆን አንድ መሆናችን አያችሁ አይደለ በጣም ብዙ የሚያስፈራው ሰው አለ አንድ መሆናችን የሚያምርብንም አንድነታችን ነው ልዩነታችንን አጥብበን አንድ ስንሆን የሚፈራ ኃይል አለ ያንን ኃይል ደግሞ ፈርተን ወደ ኋላ ምንልበት ነገር አይኖርም አይደለ አሁንም የተራበ ህዝባችን ይጠግባል in 21 century in this year ሚራብ ሰው ሊኖር አይገባም ስለዚህ በየትኛውም ክልል የረሃብ ችግር እንዲ ያ በመقصالቱ ለዘላ ያው ሓድነትና አጣኽና ኺርና ዝመውት ሰብ የለ ህዝብና ክንሕግሲና ኣብዚ ዘመን እዚ ዝመውት ሰብ የለ ያትብለናላ ነይ አንፈልግም በየትኛውም ክልል ደግሞ እርዳታው ይቀጥላል ይረዳል አይደለ ጋይስ ይሄ ነገር ዝም ብላችሁ አስቡት በዛ በኩል እርዳታው ይቆም ህግ ወጥ ነው በዚህ በኩል ደግሞ በጣም ብዙ ነገሮች እየተባሉ ነው ስለዚህ አንድነታችን የሚያስፈራቸው እንደውም የበለጠ እንዲፈሩ አንድ ላይ እንደዚህ እጅ ለእጅ ተያይዘን
የተራበ ህዝባችንን እናጠግባለን። በዚህ ዘመን የተራበ ህዝብ የተጠማ ህዝብ እንዲኖረን አንፈልግም አይደል? ያው ትሎ ዘላ ሓድነትና አጠናኺርና ህዝብና ክንሕግዝና ክንሕግዝ ከለና ህገወጥ እዩ ትብሉና ኣለኹም ካብ ሕጊ ወፃኢኹም ትስውስዎ ኣለኹም ትቕርሺ ይብሉና ኣለዉ ከምዚ ወርቂ ኣይተነው ዝበልዎ ማለት እዩ ዝመለስዎ ካብ ፖለቲካ ነፃ ዝኾነ ሰብ እዩ ክሕግዝ ዝኽእል ኢሎም 15 ሚልዮን ክሕግዝና ከኣለ ዝመለስዎ ቅርሺ እኒአና ብጣዕሚ ዝገርም ከመይ ክሰባሰብ ዝኽእል ኣይዶነ ግራይ ኣቴካና መንግስቲ ዝብሎ ሕጋዊ ወረቐት ዘለዎ ሰብ እዩ ክስብስብ ዝኽእል ኢሉ ኦኬ ኢሉ ታኩር ኤግዛምፕል ታኩር ክንወስድ ንኽእል ኢና ፍቃድ ወረቐት ዘለዎም ኣማኺሩ እዩ እቲ ምስብሳብ ኣካይድዎና 15 ሚልዮን ዝሕግዝ በዓል ሃፍቲ ምስ መፀ ኣይንደልን ኢሎም የመሊሶሞ ናቲ ነገር ከቢድ እዩ ዘሎ ባይዘወይ ኣዶናይ ኣብ ከቢድ ኩነታት እዩ ዘሎ ሕዚ ንኣቕልለ ቢልና ይረአዩ ከምዚ ኣብ ኮሜት ፅሒፍ ክሓግዝ ገለ ትብሎ ይኮነ ክንደይ ኣሲሮም ይፈትሕዎ እዮም ዘለዉ ዝቆልዓሱና መጨረሹ ኣይድን የቕልሎ እምበይ ብጣዕሚ ኣብ ከቢድ ኩነታት ዘሎ ቆልዓ እዩ እሺ ጋይስ ናሎ ማዓንተ መደባተን እዚ ይመስል ነይሮም ቀጻሊ በኻልኦት ዓይነት ትሕዝቶና ክንራኸብ በብዘለኹም ሰላምኩም ይብዛሕ ሕማቕ ኣይትርከቡና ዋልኮ ኣብዚ ክፍለየኩም እየ ቻው